ጸሓይ ዕራርቦ። ሪሒቕኪ ተፈሊኺ፣ ሃንደበት ኮይኑ መገሻኺ፣ እነኹ ንበይነይ ተሪፈ፣ ብፍቕሪ ናብራኺ ዓጺፈ፣ ግፍዒ እዩ ሃንደበት መገሻ። ፍልልይ ከይገደፍካ ኣድራሻ፣ ፍልልይ ከይገደፍካ ኣድራሻ። ኮይኑኒ ካኒለ ዕንይኒ፣ ሃደም ከላቤልከኒ ቕነይ። ደርፊ ንኬፍካ ኢልካ ኢኻ እትደርፎ፣ ንሕና ድማ ምሳኻ ንኽየፍ። እዋ። ስዉእ ዓሊ ሰይድ ዓብደላ ካብ ዝበለካ ዕላል እዩ ወይ እዚኣ ዝጠቐስካለይ እሞ፣ ኣበየናይ ኣጋጣሚ እዩ ከምኡ ኢልካ ስዉእ ዓሊ ሰይድ ዓብደላ? ሕጂ እያ እታ ፍሒራ ዝበላ ጎሚዳ፣ እዛ ጉማ ሓምራ ላመይ። ጉማ ሓምራ ላመይ ብዕላል ከዕልሉኻ ከለዉ፣ ኣብቲ ሻኻ ናይ ኣብ ኢትዮጵያ ከሎ እዩ። እዛ ውራይ ትምህርቱ እንዳገበረ ከሎ ሲ እንዳገሃጸት፣ እንዳገሃጸት ኣብቲ ጥቕኡ ትቐርብ እሞ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶም እም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶም እም ቀደማ። ክረምቲ ሓሊፉ። ደቂ ኣስመራ ንዓኻ ኣዝማሪኖ እዮም ዝደልዩኻ። ኣብ ዝዓበኻሉ መንደፈራ ከኣ መንደፈሪኖ እዮም ዝብሉ። ብቐዳማይ እውን ቁሩብ ኣካታዒት ኮይና ነይራ እሞ፣ ኣዝማሪኖ ዲኻ መንደፈሪኖ? ኣብ ምሉእ ህይወቱ ስገዶምሲ ኣነ ኣዝማሪኖ እየ ኢሉ ኣይፈልጥን እዩ። ሓደ ትግራዋይ ኣብቲ ሳንሱር ምስ ወሰድክወን፣ ስማዕ እስከ ኢልኒ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ ሞነወ፣ ቆራዲድ መልእዎ ጎል ሓምራ ላመይ፣ እምነ ነበርኩ ክለቅሕ ደመይ፣ ከመይ ነይሩ ከመይ ነይሩ ናይ ሽረ ስርሒቶይ፣ ከመይ ነይሩ? ዓሲምባ ደደቢቴ፣ ሰላም እዩ ናይ ሳሕል ጸዋዒቶይ፣ ሰላም እዩ። ዋላ ስጋዕ ሕጂ እውን ዝዛረብሉ ሲ ሽዳ ብቐዳማይ ሓደ፣ በጋጣሚ ሓደ ረኺብና፣ ዘኪርካዮ ዶ እዚ ስገዶም ኢልና፣ እዚ ድዩ ስገዶም? እዛ ሽዳይሲ ሽዓ ምስ ገበርኳ በዚኣ ገለ ድፎ ምስ ከድኩ ስጋዕ ሕጂ ኣይቀየርኳን ኣለኹ። ናይ ብሓቂ፣ ናይ ብሓቂ እያ። ብሰንክኻ ኢልዎ። እዚ ሕጂ እዚ እንታይ ንምባል? ቁሊሕሊሕ ኢለ ፈዘዘዝ፣ እዛ ልበይ ቀዘዝ፣ እዛ ውነይ ቀዘዝ፣ ፈውሲ ዘይብሉ ሕማመይ፣ ዝሕው ኣብ ደመይ፣ ምዕልባት ኮይኑ ልዋመይ። እላለይ ላለ ላለ፣ እላለይ ላለ ላለ፣ እላለይ ላለ ላለ፣ ንበይነይ ዕጽፍ ኣብ ገዛይ፣ ሽርብርብ ኢለ ባጎዛይ፣ ንበይነይ ዕጽፍ ኣብ ገዛይ፣ ሽርብርብ ኢለ ባጎዛይ፣ ዕዝር ዝበልኪ ብጊሐ፣ ኣሎ፣ ኣሎ እኮ ብልሓ። እቲ ምርኢት ዝተዳለወሉ ቦታ ኸኣ ከረንቲና ዝበሃል እዩ። ከረንቲና ካብቲ ህዝቢ ኤርትራ ዝቕመጦ ከባቢ ጅዳ፣ እቲ ዕነኪሽ ገለገለ ዝበሃልሲ ናይ 40 ናይ 50 ኪሎ ሜተር ርሕቂ ኣለዎ መስለኒ። ብዙሕ ሰብ ኣይመጸን፣ እቲ ስራሕ ዕዉት ኣይነበረን። ደሓር ናይ ፕራይቨት ከኣ እዩ። ደሓር እታ ባንድ ክንምስረታ ከለና ከኣ ተለቂሕና ገንዘብ ነርና ካብ ህግደፍ። እቲ ገንዘብ ከኣ ክንመልሶ ናይ ግድን እዩ። ባንድ ሓንቲ ጓል ኣንከረ ነይራ። ጓል ኣንከረ ጓል ኣንስተይቲ ስለ ዘይትደርፍ ኣብ ጅዳ ቪዛ ከሊኦማ። ወዲ ትኹል ኣይነበረን ሽዑ። ኣብታ ባንድ ኣይነበረን። ሕጂ ይሰምዖ ዘሎ ታሪኽ ኣዕሊልና ኣይንፈልጥን ኢና። ከመይ እያ ብዛዕባ ሳባ ሳቢና ሲ ቁሩብ ተትሕብረና? ካብኣ እውን ካብቲ ግጥምታታ ብምንታይ ኩነት ኢኻ ጽሒፍካያ? እወ። ናይ ብሓቂ ንሳባ ዲኻ ጽሒፍካያ? ሓያል እዩ ነይሩ ናታ። ክስዕስዕ ከዓ መዓት እያ። ሳባ ሳቢና ሕጂ ከምኡ ውፅያ ነዚኣ፣ ነዛ ጓል። ኣበይ ኣላ ተትብለኒ ሕጂ፣ I don't know። ኣሰላ ምስ ከድኩ ከማን ኣበይ ከም ዘላ ኣይፈልጥን እየ። ጽቡቕ ነገር እዩ። እወ፣ ጽቡቕ ኣጋጣሚ። በዚ ኣጋጣሚ ብህይወት እንተልያ ክትረኽበካ እውን ትኽእል እያ ማለት እዩ። እወ፣ እንተልያ ሲ፣ በዚ I hope ብዙሕ ኢንተርቪው ገይረ ኣለኹ፣ እንድሕር ትሰምዕ ኮይና ሲ፣ ሓደ መዓልትስ ኤርትራዊ። ፈገግታ ቅንዕና ዝመልኦ ወጅኺ ጩራ ናይ ቃል ኪዳን ዘብረሀ ዒንትኺ። ሃናጺ ናይ ሓንጎል ላዛ ዘረባኺ ዓለምና ይኮነለ ዓለም ብዘይካኺ። ብላዛ ስምምዕ ግዜ ኣሕሊፍናዮ መኣዛ ፍቕርና ኣስተማቒረዮ። ሕጂ ናብ ምንታይ ኢና ንመጽእ? ድሕሪ ግራጁዌሽን ገለ፣ ሃገራዊ ስምዒት ብጣዕሚ ላዕሊ ዝነበረሉ እዩ። ኢንጂነር መኮነን ፍስሓጽዮን ተዛረባ። እዚ ተምሃሮ ከለና ኣብ ዩኒቨርሲቲ ናብዚ ሓደ መዓልቲ ኣብ ሞካምቦ ንኸይድ ክንሰቲ ማለት እዩ። ዳሕራይ ኣብ ሞካምቦ እንዳሰተና ከለና ምሳና ዝነበሩ እቶም ኣዕሩኽትና። ኢብራሂም ማሕሙድ ዝበሃል ደራፋይ ኣሎ፣ ብዙሕ ሰብ ኣይፈልጦን ይኸውን። ካብቶም ሌጀንድስ ናይ ኤሪትራ እዩ። ካብቶም ናይ ኤሪትራ እቲ ቤዚክ ዝኾነ ደርፍታት ገለ ኣቶ ብርሃ ንሱ፣ ድሕሪኡ ናቱ ተምሃራይ ናይ ወዲ ማሕሙድ ከኣ ቪቶርዮ ቦሲ። ቁሩብ ክመልሰካ ዶ ኣብዚኣ? እወ። ቅድሚ ናብ ሜዳ ምውጻእካ ስራሕ ተመዲብካ፣ እወ። ኢንጂነር ኮንካ ኣለኻ፣ እወ። እወ፣ 5 ዓመት ሰሪሐ ኣለኹ። ሰሪሕካ ኣለኻ፣ ደሞዝተኛ ኮንካ ኢኻ። እወ። ሽዑ ቀጥታ ናብ ሓዳር ኢኻ ኣቲኻ። እወ። ኦኬ። ንመን ተመሪዕኻ? ጅዳ ስዑዲ ዓረብያ ኣትየ። ኣብኡ እቲ ፕሮብለም፣ ዓብዪ ፕሮብለም እዩ ነይሩ። ኢጋማ ክትገብር፣ ኢጋማ ክትገብር ከኣ እንዳ ጀብሃ ክትከይድ ኣለካ። ካልእ የብልካን። እወ፣ ኣማራጺ የለን። እወ፣ ኣማራጺ ስድራ የለን። መጺኦምካ ድዮም ሽዑ ማለት እዩ? ወይስ በይንኻ ጌርካዮ ትመርዓ? ስድራ። ኣዲስ ኣበባ? ደሓን ንሱ ናቱ ታሪኽ ኣለዎ፣ ዘይዝረብ። ሒዘያ እየ ሃዲመ። ኦኬ። ደራፋይ ተባሂለ፣ ደራፋይ ተባሂለ። እወ፣ ንዓ ደለኻ፣ ፈይጠካ ኣለኻ። ጾም 40 ልበይ ስኢሉ ፈስገ፣ ብትጽቢት ብተስፋ ናይ ፍቕሪ ሓደገ፣ ዘይሽመት ፍቕርኺ ስኢነ ልወገ። ጫውጫው በዚሕዎ ናይ ፍቕሪ ዕደገ። ጫውጫው በዚሕዎ ናይ ፍቕሪ ዕደገ። ላሆነ የሕርቐኒ ነይሩ። እንታይ ጸባ ክልተ ከምዚ እንዳ ኣቸ ሒዙ መጺስ፣ ሳባ ሳቢና ዝፈንልኝና፣ ይሄ ኣንተ ድመት፣ ይሄ ከኣኒ ናይ መን ከኣ ስታይል ስዒቡኒ፣ ናይ ተኽለ ተስፋዝጊ። ኣብቲ ዘበናዊ ሕጂ ናብ ተኽለ ተስፋዝጊ ገጸይ ክኸይድ ጀሚረ ማለት እዩ። ሓደ ትግራዋይ ኣብቲ ሳንሱር ምስ ወሰድክወን፣ ስማዕ እስከ ኢልኒ፣ ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ ሞነወ፣ ቆራዲድ መልእዎ ጎል ሓምራ ላመይ፣ እምነ ነበርኩ ክለቅሕ ደመይ፣ ከመይ ጌርካ ነብስኻ? ድኹም ጎንኻ እንታይ እዩ? ድኹም ጎነይ ከቢዳካ መስለኒ እዛ ሕቶ። እወ። ልበይ ግራትኪዩ ሉስሉስ ዋላኻዩ ጽልምኸ። ኢንጂነር እናጸንሐ እዩ ዝግርግሮ ዘሎ እቲ ድምፂ። ኣፍዓበት ከይድና፣ ኣፍዓበት፣ ክቡር ፕሬዚደንት ሃገር ኤርትራ፣ ሕጂ ሽዑ ዋና ጸሓፊ መጺና። ኣነ ፕሮፌሽናል ደራፋይ ወይ ሙዚቀኛ ኣይኮንኩን። በዓል በረኸት ገለ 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 እዚኦም ፕሮፌሽናል እዮም። ግን I am not professional። ፕሮፌሽናል ካልኦት እዮም። ካልኦት ደረፍቲ፣ በዓል ሃይለ ገብሩ፣ እዞም ካልኦት ደረፍቲ they are professional። ወላዲ ጀጋኑ ቅድሚ 40 ዓመት እንታይ ተወሲኑ ኣብ ልዕሊ ደቅኺ እንታይ ተበይኑ ናይ ሓያል መንግስቲ ፍርዲ ሻራ ኮይኑ። ገንዘብ ዝወሰድክዎ ዝወሰዱለይ ነይሮም ኣብ ኣዲስ ኣበባ። ገንዘብ ዝሃቡኒ ሲ ዓሽ ተበሉኻ። እወ፣ ዓሽ፣ ንሳቶም ከዓ ዓሽ ኢሎም መፂኦም፣ ከምዚ ዓሽ ዘእትውስ ሒዞም ኮይዶም። እቲ ዝነበረ ሒዞሞ ኮይዶም። ወላዲ ጀጋኑ ቅድሚ 40 ዓመት እንታይ ተወሲኑ ገንዘብ ዝወሰድክዎ ዝወሰዱለይ ነይሮም ኣብ ኣዲስ ኣበባ። ገንዘብ ዝሃቡኒ ሲ። ዓሽ ተበሉኻ? እወ፣ ዓሽ። ንሳቶም ከዓ ዓሽ ኢሎም መፂኦም፣ ከምዚ ዓሽ ዘእትውስ ሒዞም ኮይዶም። እቲ ዝነበረ ሒዞሞ ኮይዶም። ሕጂ ኣብቲ ግዜ እቲ ሓደ ነገር ክገልጸልካ ዝደሊ፣ ብቤተሰበይ ዳርጋ ፍንፉን እየ ነይረ። ካብቲ እታ መቓልሕ ጓይላ እተእትዎ እቶት ብፍጹም ኣይትንክፍን እዩ። ኣነ ከም ኣሕዋተይ ክልግፍ እየ መጺኤ፣ ከተባብዓኩም እምበር ካልእ ካባኹም ዝደልዮ ነገር የብለይን እናበለ ኣብ ጎንና ጠጠው ኢሉ፣ በቲ በብሞያኣ እንድያ ተቓሊሳ ሰብ። ብላዛ ስምምዕ ግዜ ኣሕሊፍናዮ፣ መኣዛ ፍቕርና ኣስተማቒረዮ። ልበይ ግራትኪ እዩ፣ ልስሉስ ቆላኻ እዩ። ቱፍቱፍ በል ይብሉኻ እንተ ደኣ ገለ ርኢኻ እሞ፣ እቲ ቱፍቱፍ በልስ እንታይ እዩ? ዓይኒ ሓሳድ ድፈነልካ። እታ ድምፂ እዚ ብሓቂ ልክዕ እታ ቀደም ንፈልጣ ድምፂ እሳ እያ ዘላ ናይ ኢንጂነር። ኣነ ካልእ እዛረብ፣ እታ ክራር ካልእ ትዛረብ። እደርፍ ከዓ ዘይዓቕመይ። ሰሪሐ ለይቶ ኸይዳ ኢሎሞ ለይቶ ምስ ተናሐ ክረምቲ ከይመፀ እንተ ተመሊስ ትብል ደርፊ ኣብ ምንጋር ናይ ሰማእታት እውን ካብተን ኣብ ቅድሚት ዝስራዓ ደርፍታት እያ። ንኩሉ ኤርትራዊ ትትንክፍ እያ። ስዉእ ዘይብሉ ገዛ እውን ስለ ዘየለ እሞ፣ ብዛዕባ እዛ ኣደ ስዉእ፣ ኣደ ጅግና ትብል እንታይ ምበልካ? ኣደ ስዉእ ኣደ ጅግና ክደርፋ ከለኹ ሲ፣ ፈገግታ ቅንዕና ዝመልኦ ወግዒ፣ ጩራ ናይ ቃል ኪዳን ዘብረሀ ዒንትኺ። ሃናጺ ናይ ሓንጎል ላዛ ዘረባኺ፣ ዓለም ኣይኮነን ዓለም ብዘይካኺ። ብላዛ ስምምዕ ግዜ ኣሕሊፍናዮ፣ መኣዛ ፍቕርና ኣስተማቒረዮ። ፈገግታ ቅንዕና ዝመልኦ ወጅሂ፣ ጩራ ናይ ቃል ኪዳን ዘብረሀ ዒንትኺ። ሃናጺ ናይ ሓንጎል ላዛ ዘረባኺ፣ ዓለም ኣይኮነለይ ኣነ ብዘይካኺ።